ስለዚ ዕድል እዚ ንኣምላኽ ኣነ የመስግኖ። እግዚኣብሔር ይባረኽ። ሎማዓልቲ ሒዘያ ዘለኹ ኣርእስቲ ኣብ መንጎ ሰብን ኣምላኽን ዘሎ እንኮ ማእኸላይ ዝብል ኣርእስቲ እዩ ዘሎ፣ ሒዘ ዘለኹ እሞ፣ ካብ እዮብ ምዕራፍ 9 ቁጽሪ 32 33 ክነንብብ ደሊ። እቶም ኣይቲ ብፍላይ እታ እዮብ 30፣ ሶሪ፣ እዮብ 9 ካብ 32 ክሳዕ 35 ዘለዋ በቲ NIV እንግሊሽ እንተተውፅኡለይ፣ ብጣዕሚ ጽቡቕ ምኾነ ነይሩ። ናይ ጎረሮ ጸገም ኣላ፣ ግን ክንቃለሳ ኢና። ኣምላኽ ይመስገን። ኦኬ፣ ወልዱ ሓን ክሳዕ ንስኻትኩም ክትዳለው ክነንብባ። እንታይ ትብል? ምዕራፍ 9 ቁጽሪ 32 ክሳዕ 33፣ ከይመልሰሉ ሓቢርና እውን ከይንበያየንሲ ከማይ ሰብ ኣይኮነን። ኣብ ክልቴና ኢዱ ዝዝርግሕ እሞ ኣብ መንጎና ዳኛ ዝኸውን የልቦን ይብል። ከይመልሰሉ ሓቢርና እውን ከይንበያየንሲ ከማይ ሰብ ኣይኮነን። ኣብ ክልቴና ኢዱ ዝዝርግሕ እሞ ኣብ መንጎና ዳኛ ዝኸውን የልቦን ይብል። እዮብ 9 ቁጽሪ 32 ክሳዕ 33። እግዚኣብሔር ኣምላኸ፣ ስለ ኢየሱስ ክርስቶስ ስም የመስግን ኣለኹ። ስለቲ ብኡ ተዋሃበና ጸጋ፣ ስለቲ ብኡ ተዋሃበና ድፍረት፣ እግዚኣብሔር ኣምላኸ፣ ናባኻ ናብ ምቕራብ እግዚኣብሔር ኣቦየ ዝተዋሃበና ዕድል ስልኡ ነመስግን ኣለና። ጎይታ ኣቦየ፣ ብዙሓት ነዚ ተመንዮሞ ጽዒሮም ለይትን መዓልትን ህይወቶም እግዚኣብሔር ኣምላኸ ንዓኻ ወፍዮም ክርእይዎ ግና ኣይከኣሉን። ንሕና ግን ኢየሱስ ክርስቶስ ኮይኑልናስ ከም ታሪክ ንሰምዖን ነንብቦን ኣለና። እቲ ካብ ጎይታ ብኡ ንእመን፣ ብኡ ካብ ቅድሚኻ ንቐርብ፣ ብኡ ካብ ኩሉ ከም ዝኾነልና ኣሚንና ናባኻ ናብ ኣምላኽ ኢድና ንህብ። እግዚኣብሔር ኣቦይ፣ እዚ ወጋሕታ እዚ ኣብ ቅድሚኻ ክቡር ይኹን። እዚ ህዝቢ ኸኣ ብሩኽ እዩ እሞ ንስኻ ኸኣ ብኡ ክበር። ነዚ ህዝቢ እግዚኣብሔር ኣምላኸ እናባረካ ባርኮ። ብስምካ ተጸዊዑ እሞ እግዚኣብሔር ኣምላኸ ዝፈሪ፣ ዝፈሪ ንዓኻ ንኣምላኽ ዝኸውን ነገር ዝገብር ህዝቢ ክገብሮ ይጽሊ ኣለኹ። እግዚኣብሔር ኣቦ፣ ግዜና ኩሉ ንዓኻ ኣሊፍና ንህብ፣ ብኢየሱስ ክርስቶስ ስም ኣሜን። እግዚኣብሔር ኣምላኽ ይባረኽ። ኣብ ክልቴና ኢዱ ዝዝርግሕ እሞ ኣብ መንጎና ዳኛ ዝኸውን ዝብል ቃል እዩ። ዳሕራይ ክትምጽኡ ኢኹም፣ ካብ ቁጽሪ 32 ክሳዕ 35 ዘላ ናይ እዮብ ዳሕር ተውጽዋ። ሕጂ ግና እንታይ ዝብል ዘሎ? እቲ ኣብ ክልቴና ኢዱ ዝዝርግሕ ክብል ከሎ፣ ኣብ ክልቴና እንታይ ዝገብር እዩ? ክልተ ተባኣሱ ኣለዉ፣ ሓቀይ በዚ፣ ሓደ ካብ በዚን። ግን ኣብ መንጎኦም ኮይኑ ግና ኢዱ ዝዝርግሕ ሰብ ስልጣን ክእለት ዘለዎ ሰብ ግን ኣይተረኽበን። እሳ እታ ጸገም ዘላ። እዚኣ እታ ናይ እዮብ ሕንቅል ሕንቅሊተይ። ባእሲ ኮይኑ፣ ዘይምርድዳእ ኮይኑ፣ ኣብ መንጎ እዮብን ኣብ መንጎ እግዚኣብሔርን ዝኸውን ወላ ሓደ ሰብ ኣይተረኽበን። ንእዮብ ዝበዳሃቶ ወይ ከኣ ንኻ ዘንበርከኸቶ ዓቕሉን ዘጽበበትሉ ጉዳይ እንተ ኣላ ኮይናስ እዚኣ እያ። ርግጸኛ ኢኻ ሎም ንግሆ ኣብዚ ብዙሓት ከምኡ ኮይና ዘለና ክንህሉ። ብዛዕባ ቤተሰብና፣ ብዛዕባ ሃገርና፣ ብዛዕባ እተፈላለየ ነገራት ህይወት ህንቅል ህንቅሊተ ዝኾነ ሓደ ሓደ ግዜ ዘጋጥመና ብዙሓት ክንህሉ ንኽእል ኢና። እዮብ ከምኡ እዩ ኮይኑ። ድልዩ ናይ ብሓቂ ሓረር ኢሉ እንታይ ዝኸውን? ንዕኡን ንኣምላኽን ሲ ዝዳኒ ሰብ ረኺቡ ደልዩ። ግናኸ ክረክብ ኣብ ክልቴና ኢዱ ዝዝርግሕ ዝብል ቃል ማእኸላይ ዝብል ወይ ከዓ ሜዲየተር ዝብል ቃል ብእንግሊዝኛ ቋንቋ ይግለጽ። ንሱ ከዓ ኣብ መንጎ ክልተ ምርዳእ ዝሰኣኑ ሰባት ዳኛ ዝኸውን ወይ ከዓ ማእኸላይ ኮይኑ ዝሽምግል ሰብ ማለት እዩ። በዚ ናይ እዮብ ኣዘራርባ ግን ኣብ ሓደ ሰብ ነቲ ክገብር ዝተኸኣሎ ኣይተረኽበን። እቶም ተቐበልቲ ሕድሪ ዝኾኑ ዕብራውያን ከማን ደቂ ኣብርሃም፣ ወላ እኳ ብሙሴ ናይ ሕጊ ስርዓት ተዋሂብዎም ክንሱ፣ ሙሴ እውን ከም ማእኸላይ ኮይኑ ብዘመኑ ክሳዕ ኢየሱስ ክርስቶስ ዝመጽእ ማለት እዩ፣ እንተገልገለ፣ ኣገልግሎት ሙሴ ማለት ክብል ከለኹ በቲ ሕጊ ዝመጽእ ኣገልግሎት እየ ዝብል ዘለኹ ማለት እዩ። ገላትያ ክጽሕፍ ከሎ ኣብ ሳልሳይ ምዕራፍ ቁጽሪ 19 ክሳዕ 29 ከምዚ ኢሉ ሞጊቱ ኣሎ። እቲ ብሙሴ ዝመጸ ማእኸላይነት እዚ ንኣምላኽን ንሰብን ኣብ ክንዲ ዘቀራርቦስ እምብዛ ደኣ እባ ዝያዳ እንታይ ገበሮ? ኣረሓቖ። ኣይገርመኩምን? እቲ ብሙሴ ዝመጸ ስርዓት ወይ ከዓ ማእኸልነት እዚ ኣብ ክንዲ ንሰብን ንኣምላኽን ዘቀራርቦ እዚ ፈጺሙ እምብሺ እንታይ ገይርዎ? ኣርሒቕዎ እዩ ዝብለና ዘሎ። ሕጊ መጺኡ። ክሳዕ ኢየሱስ ክርስቶስ እቲ እንኮ ኣምላኽን ሰብን ዝኾነ ኣብ ማእኸልና ዝግለጽ፣ እዚ ነገር እዚ ሕንቅል ሕንቅሊተይ ነይሩ። ከምኡ ናይ ዕብራውያን ጸሓፊ ምዕራፍ 8 ብምሉእ እንተንቢብናዮ፣ ምዕራፍ 9 ቁጽሪ 15 እንተንቢብናዮ፣ እዚ እቲ ብሙሴ ዝመጸ ስርዓት እዚ ናብ ኣምላኽ እኳ ብንጹህ ህሊና ወይ ከዓ ተጉላባ ብዘይብሉ ህይወት ክንቀርብ ኣይከኣለናን ኢሉ። ስለዚ ማእኸላይ ዝኸውን ፈጺሙ ኣይተረኸበን ነዊሕ ዘመን። ኣምላኽ ይባረኽ። ሓደ ግዜ ግና እቲ ሰብን ኣምላኽን ዝኾነ ኢየሱስ ክርስቶስ ተገሊጹ። ንሕና ኸኣ ሎሚ ዕድለኛታት ኢና ነዚ ጎይታ እዚ ብምግልጋልና፣ ብምምላኽና። እዚ ክርስቶስ እዚ ነቢይ እዩ። እዚ ክርስቶስ እዚ ካህን እዩ። እዚ ክርስቶስ እዚ ንጉስ እዩ። ሰለስቲኡ መሰል ወይ ከዓ ስልጣን ሒዙ ዝመጸ ሓደ ጥራሕ እዩ። ንሱ ከዓ ኢየሱስ ክርስቶስ እዩ። ስለ ዝኾነ ናይ ነቢያት መደምደምታ እዩ። ኣምላኽ ይባረክ። ክሳዕ ዮሃንስ መጥምቕ ሕጊ ይሰርሕ ነይሩ፣ ነቢያት እውን የገልግሉ ነይሮም። ማለት ሕጂ እውን ነቢያት ኣለዉ፣ ግናኸ እቶም ነቢያት ሕጂ እውን ዘለዉ ግና ካብዚ ቃል እዚ እዮም። ነዚ ቃል እዚ መሰረት ምግባር እዩ። ኣምላኽ ይባረኽ። ምክንያቱ ድሕሪ ኢየሱስ ክርስቶስ እቲ ካብ ኣምላኽ ዝወሃብ ምግላጽ፣ ሓድሽ ምግላጽ ዝበሃል ነገር ክህሉ ይኽእል። ሓድሽ ምግላጽ የለን። ስለዚ ናይ ነቢያት ኩሎም ነቢ መን እዩ? ኢየሱስ ክርስቶስ እዩ። ነቶም ኩሎም ካህናት ካህን ከኣ መን እዩ? ኢየሱስ ክርስቶስ እዩ። ኢየሱስ ክርስቶስ ከኣ ኣምላኽ ይባረክ እንታይ እዩ? ንጉስ እዩ። ሕጂ ከም ንጉስ ኣይንርእዮን ኣለና። ኣብ ቀረባ ግዜ ግና ክመጽእ እዩ። ኣምላኽ ይባረክ። ኣብ ቀረባ ግዜ ግና ክመጽእ እዩ። ኩነታት እሞ ረኣይዎ፣ ኣጸቢቕኩም ረኣይዎ። ኢየሱስ ክርስቶስ ብኽብሪ ክመጽእ እዩ። ብኽብሪ ክመጽእ ከሎ ኸኣ እንታይ ዝገብር ዝመጽእ? ክነግስ እዩ ዝመጽእ። ጎይታ ይባረኽ። ሽዑ ኣነ ንስኹምን ምስኡ እንታይ ክንከውን? ክንከብር እዩ ዝብለና ቃል ኣምላኽ። ሎሚ ብምንታይ ትሓልፉ ከም ዘለኹም ኣነ ኣይፈልጥን እየ። I know ይፈልጥ ኣለኹ። ናብራ ሕንቅል ሕንቅል ተመሊእዎ እዩ። I wish ከምዚ መፍትሕ ናይ ኩሉ ነገር ኣሎካስ ፍትሕ ፍትሕ ተብሎ እንተኸውን። ያ፣ ኣይከኣልን እዩ ግን። ጓልና ጓል 12 ዓመት ኮላ ማለት ቅድሚ ዕስራን ገለን ዓመት ማለት እዩ። ከይዳ ኣስመራ፣ ከይዳ ነቲ ዓዲ ሪኣቶ ኩሉ ሓንቲ መሓዛ ተመሓዝያ። ጸገማ ኩሉ ትነግረኒ ነይራ እሞ ኣምጻያ ናብዚ ዓዲ ነጊረኩም ኣለኹ ከም ሽርግር ርግጠኛ እየ ሕጂ። ግን ኣነ ኸኣ እቲ ጸገም ካብ ኩሉ ንዓቢ ምዃኑ ምስ ነገርኳ እንታይ ኢላ፣ ነታ ኤርትራስ ሓፍ ኣቢልና ናብዚ እንተነምጽኣ ከ እንታይ መስለካ ኢላ። ቆልዓ እያ። ሪኹም? ንሳ ብሓንቲ ምኽንያት መሓዛኣ እያ ትነግረኒ። እቲ ገዝኣ ብባኮታት እዩ ተሰሪሑ። ኣዲኣ ወላ ሓንቲ የብላን። ማይ ክሃርም ከሎ ብሱ ኢሉ ይፈስስ። ከምዚ ኩሉ በቃ እቲ መከራ መከራ ነጊራ ነግራኒ። ድሓር ኣነ ኸኣ ካብዚ ኸኣ ዝገደደ ካብ መከራ ኣሎ ኢለ ኸኣ ኣረዲእያ። እሞ እንታይ ደኣ ምግባር ይሓይሽ ኢላ። እሞ ገንዘብ ንለኣኸላ እምበኣር ኢለያ። ሓራይ ገንዘብ ንለኣኸላ ኢልና ልኢኽናላ። ግን ንሳ ግን ተደልያ ነታ ኤርትራ ትበሃል ዓዲሲ ብምልእታ ሓፍ ኣቢላስ ናብዚ ኣሜሪካ ክትምጻእ ደልያ። ኣይገርመኩምን? ዓለም ሙሉእ ግና ከምኡ እዩ ዘሎ። ነናትካ ስለ ዘሕመካ ጥራሕ እምበሪ ዓለም ሙሉእ ከምኡ እዩ። ጎይታ እዚ ግና ነዚ ሕንቅልንተ ሓደ መዓልቲ መወዳእታ ገብረሉ ክመጽእ እዩ። በዚ ኣይትታለሉ፣ ኣጆኹም ክመጽእ እዩ። እዚ ጎይታ እዚ እንታይ ኢሉ ኣሎ? ማቴዎስ 28:18 እንተ ኣንቢብና፣ ስልጣን ዘበለ ኩሉ እንታይ ኮይኑ እዩ? ተዋሂብኒ እዩ። ዕብራውያን ካልኣይ ምዕራፍ እንተንቢብኩሞ እውን፣ እወ፣ ካብ ኩሉ ስም ዝለዓለ ከም ዝረኸበ፣ ካብቲ ኩሉ ስልጣን ዝለዓለ ስልጣን ከም ዘለዎ ጎይታ የሱስ ክርስቶስ ተዛሪቡ ኣሎ። ዮሃንስ 5 ምዕራፍ እውን እንታይ ኢሉ ኣሎ? ሶሪ፣ ከምቲ ኣቦ ናይ ገዛ ርእሱ ብገዛ ርእሱ ህይወት ዘለዎ፣ ኣነ ኸዓ ከምኡ ብገዛ ርእሰይ ህይወት ኣለኒ ኢሉ ተዛሪቡ ኣሎ ኢየሱስ ክርስቶስ። ስለዚ ጎይታ ኢየሱስ ክርስቶስ ኣምላኽ እዩ። ጎይታ ኢየሱስ ክርስቶስ ከዓ ሰብ እዩ። እዚ ዕድሎት እዚ ዘለዎ ወላ ሓደ ቅድሚ ሕጂ ነበረን ሕጂ እውን የለን። ሓደ ንሱ ጥራሕ እዩ፣ ኢየሱስ ክርስቶስ እዩ። ኣምላኽ ይባረኽ። ንኢዮብ ሕንቅል ሕንቅል ተኾይንዎ ዘሎ እዚ እዩ። ከም ሰብ ክርስቶስ ኣብ ዕብራውያን ካልኣይ ምዕራፍ 17 ክሳብ 18 እንታይ ዝብል ኣሎ? ኣሕዋተይ ክብል ብኦምስ እንታይ ገብርን እዩ? ኣሓፍርን እዩ ይብለና። ኣሕዋተይ ክብለና። ዋው! የሱስ ክርስቶስ እንታይ ኢሉና? ኣሕዋተይ። ኣይገርመኩም? ሓወይ ይብለካ። ከምዚ ኣምትለ ዕድሎት ኣበይ ትርከብ እስኪ ንገሩኒ። በቲ ዘለዎ ክብሪ ወይ ከዓ በቲ ዘለዎ ዕቤት ንሱ ኣይተፈስሐን። ንሱ ግና ብኣይ እምባኻትኩም ግና ይፍሳሕ። ኣምላኽ ይባረኽ። ኣሕዋተይ ክብሎምስ እንታይ ገብርን እዩ? ኣሕፍርን እዩ። ደስ ይብሎ። ጌታ ይባረኽ። ንመን? ንሓጥእ። ንመን? ንዝወደቐ። እስኪ ካብ መንጎና መን እዩ ንሓደ ስእሉ ሰኺሩ ሰንከልከል ዝብል ወይ ከዓ ናብርኡ ኩሉ የጥዒ ዝኾነ ሰብ እዚ ሓወይ ክብሎ ዝደፍር? ብጣዕሚ ከቢድ እዩ ንሰብ። ጎይታ ግና ከምኡ ኢልና ኮልና ከማን ይፈትወና። ቀረባ እዩ። ካብኻ ኣውፂኡ ሓፂቡ ሰብ ገይሩ ካ ጠጠው ብለና። ኣምላኽ ይባረኽ። ከምኡ ይኮንና ነርና ኩላህና። ኣደኖ ከመይ ከም ዘነበርኩም ኣይፈልጥን እየ። ብቅዱሳንኩም ተወለድኩም እንተሊኹም ካ ኣምላኽ ባርኩም። ኣነ ግን ከምኡ ኣይነበርኩን። ሰብ ብምዃኑ ንዓና ንሰባት ክድንግጸልና ኣሕዋተይ ክብለና ብኣና ፈጺሙ ኣይሓፍርን እዩ። መዓሪኡ ክገብረና ኩሉ መሰል ሂቡና ኣሎ። ኣምላኽ ይባረኽ። መልሲ ዘይተረኽቦ ሕንቅልንቅሊተይ ህይወት ወዲ ሰብ ዝብል ሓሳብ ወይ ከዓ ሳብታይትል ይብል ኣለኹ። እንታይ ኢሉ ኢዮብ? ከይምልሰሉ ሓቢርና እውን ከይንበያየንሲ ከማይ ሰብ ኣይኮነን። ኣብ ክልቴና ኢዱ ዝዝርግሕ እሞ ኣብ መንጎና ዳኛ ዝኸውን ሓደ እኳ የልቦን ኢሉ። እዚ መዓስ እዩ ከምኡ ኢሉ ኢዮብ? ነዚ ክብል ዝኸኣለስ መዓስ እዩ እንተ ደኣ ኢልና፣ ኣብ ምዕራፍ 8 እንተ ደኣ ኸድኩም ቢልዳድ ሽዋዊ ዝበሃል ሰብኣይ እንታይ ይብሎ መስለኩም? ብዙሕ ኣደራዕ ይድርብየሉ። እንታይ ይብሎ? ኣምላኽ ዶ ፍትሒ ይጠዊ እዩ? ደደቅኻ በድሎም እንተኾኑ ኸ? እግዚኣብሔር ፈጹም ዘየዳሉ እዩ። ኪድ ጉዳይካ ምስ ወዳኣዮ። ንጹህ እንተኾንካ ንጉዳይካ ክሰምዖ ይከኣሎ እዩ። ግቡዛት ኩሉ ግዜ እዮም ዝርከቡ። ንግዚኡ ከንጸባርቑ ይኽእሉ እዮም፣ ነገር ግን ይነቅጹን ይስበሩን። እግዚኣብሔር ንጻድቃን ይሕግዞም፣ ነቶም ገበርቲ እከይ ግና ይቆርጾም ዝብል ደብዳብ ፍርዲ ምስ ወረደሉ እዩ። ሽዑ ኢዮብ ኣብ ምዕራፍ 9 ቁጽሪ 2ን 3ን ከምዚ ይብል፣ "እረ ከም ምዃኑስ ኣርጊጸ እፈልጥ እየ። ከመይ ኢሉ ደኣ ኸ ሰብ ኣብ ቅድሚ ኣምላኽ ምጸደቐ? ንሱ ክማገት እንተዝደሊ ካብ 1000 ሓንቲ እኳ ክምልስ ኣይምኸኣለን ነይሩ። ካብ 1000 ሲ ሓንቲ ቃል ከማን ክምልስ ኣይምኸኣለን ነይሩ። ምክንያቱ ኣምላኽ እንታይ ኢልዎ? ዓብዪ እዩ። ንሱ ክማገት ዝኽእል ሲ ወላ ሓደ የልቦን። ሓቅኻ ኢኻ፣ ርግጽ ሓቀኛ ኢኻ። እዮብ ግን ኣብዛ ገዛ ርእሱ ይፈልጥ ኣሎ። ምንም ወላ ሓንቲ ሕቶ የለን፣ ኣይኮነን? እዮብ በደል ከም ዘይበደለ ይፈልጥ ኣሎ። ሓቀይ እንዴ? መጽሓፍ እዮብ ዘንበበ ኣለኩም ዶ? እዮብ ኣብ ምድሪ ኣብ ዝነበሩ ሰባት፣ ካብ ምድሪ ኣብ ዝነበሩ ሰባት እንታይ ዝነበረ እዩ? ጻድቕ፣ ፍጹም ዝነበረ ሰብኣይ እዩ። ነገር ግን ሕጂ ደብዳብ ወሪድዎ። መከራ ከም ውሕጅ እንታይ ገይርዎ? ኣጥሒልዎ። ዘለዎ ዘበለ ኩሉ ዘየለ ኮይኑ። ኣምላኽ ርዳእና። ኣእዳውና ናብ ሰብ ከይነወጣወጥ። ሰብ በየን ይሓልፍ፣ ብኸመይ ይሓልፍ፣ እንታይ ይስምዖ፣ ማንም ክፈልጥ ኣይክእልን። እመኑኒ፣ ማንም ክፈልጥ። ሰብ ብምንታይ ይሓልፍ ኣሎ ሲ፣ እቲ ሰብ ባዕሉ እኳ ክፈልጦ ሓደ ሓደ ግዜስ ይሽግሮ እዩ። ያ። ሕሙካ ከማን እንዳ ሓኪም ከድካ ሲ፣ እትስምዓካ፣ እቲ ሰንስ ዝገብረካ፣ እትስምዓካ ደኣ ክትነግሮም እምበሪ፣ ኣብዛ እያ ከምዚኣ ትገብረኒ ዘላ ክትብሎም ኣይትኽእልን ኢኻ። ያ፣ ድሕሪ ክንደይ ዓመት፣ ኣነ እዚ ብጣዕሚ እየ ዝሳቐ፣ ኣብዚ ብጣዕሚ እየ ዝሳቐ ኩሉ ግዜ፣ ውሳተይ ኩሉ ብጣዕሚ እየ ዝሳቐ። መዓስ እዩ? ትማሊ ዓርቢ ድዩ? ንመጀመርያ ግዜ ኣርተራይተስ ከም ዘለኒ ፈሊጠ ማለት እዩ። ኣብዚ ኣርተራይተስ ኣለኒ። ንሱ ንኩሉ ኣካላተይ ይትንክፎ ከም ምዃኑስ፣ ንጎረሮይ ከተረፈሲ ንሱ ኣፈር ከም ዝገብሮስ ፈልጠ ማለት እዩ። መን ሓደ ሓው ዝዛረብ ነይሩ ሓደ መዓልቲ፣ እንዳ ሓኪም ከይዱ ሲ፣ እዚ ክሳይ ገብሩሉ ነይሮም፣ እዚ እንታይ ዝበሃል፣ እዚ ኦልትራሳውንድ ዝበሃል ገለ ገብሩሉ ነይሮም ሲ፣ ደሓር እዚ ወዲስ ሓንቲ ኩሊት እያ ዘላቶ። ተወሊዱ ክሳዕ ሻዕ መዓልቲ ሲ ሓንቲ ኩሊት ከም ዘላቶ ዘይፈልጥ። ኣይገርመኩም? ኣብዚ ይስጥን እኮ እዩ። ደሓር እቲ ቴክኒሻን ሲ ምእማን ሲኑ፣ ከመይ ገይሩ ዳ ኢሉ ሲ ነቲ ሓኪም ካ ጸዊዑ። ሓኪም ካ እንተመጽያስ ሓንቲ ኩሊት ጥራሕ ዘላቶ። ነፍሲ ወከፍና ከምኡ ኢና። ጠጠው ኢልና ክንከይድ ግሩማት ኢና፣ ኣምላኽ ይባረኽ። ጠጠው ኢልና ክንከይድ ግሩማት ኢና። ኣእዳውና ኣብ ሰብ ኣይነወጣውጥ። ሓደራ በጃኻትኩም። ንርእሰይ ክብላ ንዓኹም ከኣ ይብለኩም ኣለኹ። እዚ ዓርኪ እዮብ፣ ቢልዳድ ሽማዊ ዝበሃል ኩሉ ኣፍሲሱሉ ነዚ ሰብኣይ እዚ። እንተ ትኸውን ነርካስ ይብል ዘሎ። እንተ ትኸውን ነርካስ እንታይ ይብል ዘሎ? ሓጢኣተኛ ኢኻ፣ ሓጢኣትካ ተናሳሕ፣ በደለኛ ኢኻ። እንታይ ኢሉ እሞ ክናሳሕ እዮብ? እታ ፈተና እዚኣ እያ። ስለ ዘይኣመንካ እዩ። ከምኡ ዝበሃል ኣሎ ምሽ ሓቀይ? ሓደ ሓደ ግዜ ሰባት ተጸሊሎም ይፍወሱ። ንዓኻ ከተጸልዩልካ ኣይትፍወስን። ሽዑ ሓደ መጺኡ ኢሉ ስለ ዘይኣመንካ እኮ እዩ ይብለካ። ኣጋጠመኩም ከምኡ? እምነት ውሒዳትካ ይብለካ። ነዚ ቃል ኣምላኽ ኣሎ ጃስቲፋይ ዝገብረሉ። ግብረ ሃዋርያት 14 ምዕራፍ እንተኸድካ፣ ያ ጳውሎስ እምነት ከም ዘላቶ ፈሊጡ ይብል። ኣብ ካልእ ግና ካልእ ኣሎ። መጽሓፍ ቅዱስና ሙሉእ እዩ፣ ኣምላኽ ይባረኽ። It is whole፣ whole እዩ፣ ሙሉእ እዩ። ዋይ እቲ ንምንታይ ወይ ከዓ እቲ ንምንታይ እዚ ኣብ ኢድ ኣምላኽ ዘሎ ጉዳይ እዩ። ያ። ስለዚ ኣመንካዮ። እሞ ነዚ እምነት ክንፍትና ባዕላና ሽዑ ኣብ ጣጣ ንኣቱ። ኣምላኽ ዝዛረብ ኣምላኽ እዩ። ንውሽጥና ዝዛረብ ኣምላኽ እዩ። ያ። ስለዚ ኣሚንካዮ ተባሂልካሲ ምንታን ንሶም እቶም ከምኡ ዝብሉ ዘለዉ ሰባት ብኣኻ ክጀሃሩ ወይ ከዓ ንዕኦም ክተሪኦምሲ እንታይ ትገብር? ዘይሓውኻ ከለኻሲ ፕረተንድ ትገብር። መድሓኒትካ ግደፎ ብልኻ መድሓኒትካ ትገድፎ። ብዙሓት ትህሉ ትኾኑ ኣይፈልጥን ኣብዚ። ግና ብዙሓት ኣሕዋትናን ኣሓትናን ህይወቶም ከምዚኣ ዝኸደት ከዓ ይፈልጥ ኣነ። ሰብ is so complicated እዩ። እቲ ዝፈጠሮ ሓደ ሰማይ ዝፋኑ ምድሪ መርገፂ እግሪ ዝኾነ ሓደ ኣምላኽ ጥራይ ንሰብ ዝፈልጦ። ስለዚ ስለዚ ኣሕዋተይ ብዝኾነ ይኹን መንገዲ ኣእዳውና ናብ ሰብ ጥራሕ ከነወጣውጥ ጥራሕ እየ ዝዛረብ ዘለኹ። ይፈልጥ ኣለኹ ኢሉ፣ ይፈልጥ ኣለኹ፣ ሓቅኻ ኢኻ ኢልዎ። ሓቅኻ ኢኻ። ሓቅኻ። ግን ነታ ጉዳይ ክፈትሕ ዝኽእልስ ሓደ መንጎኛ ዝርከብ። ንስኻ ትብሎ ዘለኻ ሰሚዐካ ኣለኹ፣ ተረዲኤካ ኣለኹ፣ ግን ከምኡ ኣይኮነን እቲ ኩነታት። ኣብ መንጎና መንጎ ንስ ሓደ ነገር ኣሎ፣ ገለ ተፈጢሩ ኣሎ እሞ እንተ ንረክብ ሓደ ማእኸላይ ዝኾነ ዝዳንየና ሓደ ሰብ እንተንረክብ ይብላ ኣሎ። ኣይተረኸበን። ሎሚ ግና ብስራት ኣለኒ። የሱስ ክርስቶስ እቲ እንኮ ሰብን ኣምላኽን ዝኾነ ኣሎ ኣብ ማእኸልና። ኣሕዋተይ ክብለና ካብ ብዛዕባና ኣይሓፍርን እዩ። ኣዕሩኸይ ክብለና ኣይሓፍርን እዩ። መካየድተይ ክብለናሲ ኣይሓፍርን እዩ ብኣና። ሓው ሓብቲ ከመይ ኣለኻ? እዚ የሱስ ኣብ ህይወትካ ከመይ ኣሎ? ከመይ ኣሎ ኣብ ህይወትኪ? ብኣና ዘይሓፍር ጎይታ ኣለና። ኣብ መንጎ እዮብን ኣብ መንጎ ኣምላኽን ዘሎ ምርሕሓቕ ብዛዕባኡ ክዛረብ ከሎ እዮብ ከምዚ ይብል፣ "እንሆ ኣብ ጥቓይ ይሓልፍ እሞ ኣነ ኸኣ ኣይርእዮን እየ" ኢሉ። ይሓልፍ ኢሉ፣ ይሓልፍስ ኣይርእዮን እየ። መሊሱ ይሓልፍ እሞ ኣይፍለጠንን እዩ። ይሓልፍ ኢልዎ ኣይርእዮን እየ። ኣምላኽ ከም ዘሎ ኣርጊጹ ይፈልጥ። ምኽንያቱ እግዚኣብሔር እግዚኣብሔር ምዃኑ ተረዲእዎስ ንጽድቂ ጠጠው ዝበለ ሰብኣይ እዩ። ግን እታ ዝሓልፋ ዘሎ ግና ብዙሕ ግዜ ብፍላይ ብፍላይ ኣሕዋት ንጠንቀቕ። ኣነ ብጣዕሚ ብጣዕሚ እያ ዘተሸግረኒ። እምነት ክልተ ኣዴታት ደቀን ፒክኒክ ክንከይድ ኢሎም መኪና ሒዞም ከዱ። ነቲ ሓንቲ ኣደ ደቂ ሞቱ፣ ነቲ ሓንቲ ኣደ ደቂ ኸዓ እንታይ ኾኑ? ብህይወት ምለሱ። ሓቀይ? ከምኡ የጋጥም ድዩ? ኣጋጢሙ ይፈልጥ ድዩ? የጋጥም ድዩ? ብዙሕ ግዜ የጋጥም። ደሓር እታ ወዳ ተመልሰላ ኣደ እንታይ ትብል? እግዚኣብሔር ዝገበረለይ ትብል። ኦኬ ዶ? ኢንዳይሬክትሊ እንታይ እያ ትብላ ዘላ? ንዓኺ እግዚኣብሔር ኣይፈትወኪን እዩ። ኦኬ፣ ከምኡ ዶ ይኹን ዘስምዕ? ኣባህላና ነጠዒ። ሲያታ ዘረባ እዩ። እግዚኣብሔር ዝገብሮ ዝፈልጥ ኣምላኽ እዩ። ዋይ እቲ ሓደ ንምንታይ፣ እቲ ሓደ ኸዓ ንምንታይ? ዋይ ያዕቆብ ተሰዊኡ፣ ስለምንታይ ጴጥሮስ ከኣ ተፈቲሑ? ንጴጥሮስ መልኣኽ ልኢኹሉ፣ መልኣኽ መጺኡ ኣውጺእዎ። ያዕቆብ ዝያዳ ሓጥእ ስለ ዝኾነ፣ ጴጥሮስ ከኣ ዝያዳ ጻድቕ ስለ ዝኾነ ድዩ እግዚኣብሔር ከምኡ ገይርዎ? ኖ! ኖ! ከምኡ ዝበሃል ነገር የለን። እግዚኣብሔር እግዚኣብሔር እዩ። ሓወይ ሓብተይ፣ ንሚሽን ኣብዚ ምድሪ እዚ ተፈጢርካ ኣለኻ፣ መጺኻ ኣለኻ፣ ዕላማ ኣሎካ። እግዚኣብሔር ብዕላማ መጺኡካ ኣሎ፣ ንዕላማኻ ንበር። ብምንታይ ከም ትሓልፍ ኣገዳሲ ኣይኮነን። ክጥዕመካ ብዙሕ ንገረካ እዩ፣ ክሓልፈልካ፣ ገንዘብ ክመልእ ጅባኻ፣ ጥዕናኻ ከም ዝኸውን ክገብሮ እዩ፣ ክገብሮ እዩ፣ ክገብሮ እዩ እግዚኣብሔር ትበሃል ኢኻ። ኖ፣ ከምኡ ኣይኮነን። እግዚኣብሔር ኣሰራርሓ ኣለዎ። ንዓይ መልሲ ዝኾነኒ ዕብራውያን ምዕራፍ 11 እዩ ኩሉ ግዜ። ብዛዕባ በዓል ዳዊት ጅግንነቶም፣ ብዛዕባ በዓል ጊዴዎን እንደ ከዛረበ ጸኒሑ፣ እቶም ካልኦት ከ እንታይ ኮይኖም ኢልዎም? መሕደሪ ስኢኖም ኢልዎም፣ ብመጋዝ ተመጊዞም ኢልዎም፣ ኣብ ፍልሖ ዘይቲ ተጠጢቖም፣ ከርተት ኢሎም፣ ክዳን ስኢኖም፣ መሕደሪ ስኢኖም። እሞ እግዚኣብሔር መዳለዊ ድዩ? ኣይኮነን። ንኹሎም ከኣ ብሓደ፣ ንኽልቲኦም ከኣ ብሓደ እንታይ ገብሮም? ይርእዮም። ኣምላኽ ይባረኽ። ኣብ ፍርዲ ትእቶ ሓው ሓብቲ። ኣፍካ ቅድስና ይመላእ። ብምሕረት ተዓጠቕ፣ ምሕረት ይውጻእ ካብ ኣፍካ። ተበደለ ሓው ሓብቲ ኣለካ፣ ብርክኽ በል ኣብ ቅድሚ ጎይታ። ዝኸፍኦ ዝቸገሮ ሓው ሓብቲ ኣለካ፣ ተንበርክኽ ኣብ ክንድኡ ይብል። ምክንያቱ ቃል ኣምላኽ ከምኡ ዝብል፣ ኣንቱም ጾር ዝኸበደኩም እንታይ ዝብል፣ ናባይ ኑ፣ ጾር ሓድሕድና ክንጸዋወር እዩ ዝብል ቃል ኣምላኽ። ስለዚ እዚ እቲ ስራሕ ዝኸውን ዘሎ። ኣዕሩኽ እዮብ ግና ከምኡ ኣይኮኑን። ዋይ፣ ከማይን ከማኻትኩም ሰባት ስለ ዝኾኑ፣ ከማይን ከማኻትኩም እንታይ ስለ ዝኾኑ፣ ሰባት ስለ ዝኾኑ። ስለዚ ሓደ ሓደ ግዜ ብሓቂ ከም ኣመንቲ ኣማልክቲ ንሕና ኣምላኽ ስለ ዘይኮና ክንጥንቀቅ ግባኣና እዩ። እግዚኣብሔር ብግዚኡ ክገብሮ ዝደሊ ክገብሮ እዩ። ሎሚ ንናይ እዮብ ዛንታ ንሕና ከም መጽሓፍ ነንብቦ ኣለና። ስለዚ ነንብቦ ዘለና ቀሊል እዩ። እዮብ ዝሓለፎ ግና ኮ ከመይ ነይሩ ኸውን? እዮብ ዝሓለፎ ግና ከመይ ኮይኑ ይኸውን? ሓደ ሓደ ግዜ ኣሕዋተይ፣ ብፍላይ ኣብዚ ባህልና ዘሎ መጸናናዕቲ እንዳ ሓዘን ትኸይድ ከመይ ነይሩ? ክመውት ከሎ ማይ ዶ ዘቐብሎ ከም ሰብ ረኺቡ ነይሩ ኸውን? ነቲ ቆሲሉ ዘሎ መሊስካ ቁስሊ ትውስኸሉ። ኣነ ኣብ ሓደ ገዛ ከይደ እንታይ ኢለዮም፣ ዓቢ ወረቐት ጌርኩም ጸሓፍዎ፣ እቲ ክስታይ ዝሕተትዎ ኩሉ ሕቶ ጽሒፍኩም ንኩሉ መልሲ ኣዳሊኹም ኣብቲ ክስታይ ተሽሙ ግበርዎ እሞኒ ለጥፍዎ፣ ኣብ ገለ ለጢፍኩም ክሓቱ እንከለኹም ናብኡ ኪዱ። ንዑ ኣንብብዎ በልዎም። ናይቶ ደሰመ ተሓተካ መጺኡ። ከመይ ነይሩ? ምጽንናዕና ከምኡ እዩ። ከምዚ ዶ ነይሩ? ከምዚ ዶ ኮይኑ? በብዓይነቱ ኢና ንበሃል። ጳውሎስ ከምዚ ኢሉና ኣሎ፣ ንጢሞቴዎስ ተጻሕፈሉ። ቀዳማይ ጢሞቴዎስ ካልኣይ ምዕራፍ 5 ጥቕሲ ክሳብ 6። ኣምላኽ ሓደ በይኑ እዩ እሞ፣ እቲ ኣብ መንጎ ኣምላኽን ሰብን ዘሎ ማእኸላይ እውን እቲ ሰብ ክርስቶስ የሱስ ሓደ በይኑ እዩ። ኣምላኽ ይባረኽ። በዚ ተሓበን ሓው፣ በዚ ተሓበን ሓብቲ። ብግዜኡ ዝኸውን ምስክር ንሱ ኣብ ክንዲ ኩሉ ክኸውን ኢሉ ነፍሱ በጃ ሃበ። ኣምላኽ ሓደ በይኑ እዩ። ኣብ መንጎ ኣምላኽን ሰብን ዘሎ ማእኸላይ ከኣ ሓደ እዩ። ንሱ ኸኣ መን እዩ? የሱስ ክርስቶስ እዩ። ምእንታን እዚ ክኸውን እንታይ ገበረ ይብለና ኣሎ? ንህይወቱ እንታይ ገበረ? በጃ ሃበ። ኣምላኽ ይባረኽ። ኣይገርመኩምን? ኣብ መንጎናን ኣብ መንጎ ኣምላኽን ኣብ መንጎ ኣናን ኣብ መንጎ ኣቦን ክኸውንሲ እንታይ ገበረ? ያ፣ የሱስ ክርስቶስ እዩ ኣቦይ ኢልኩም ጸልዩ ዝበለና፣ ሓቀይ ዶ? ኣቦ ኢልኩም ጸልዩ ዝበለና የሱስ ክርስቶስ እዩ። መዓሪኡ ኮይነስ ናብ ኣቦ ክንቀርብ ኣይገርመኩምን? ኣባ ኣቦ ኢልና ክንጽውዓሉ እንኽእል ስልጣን ስለ ተዋህበና ኢሉ ሃዋርያ ጳውሎስ ንሰብ ሮሜ ክጽሕፈሎም ከሎ ሻሙናይ ምዕራፍ። ስለዚ እዚ ዕድል ዘለና ህዝቢ ኢና እሞ ኣምላኽ ይባረኽ። እዚ ተረዲኡና፣ እቲ ኣብ የሱስ ክርስቶስ ዝነበረ ሓሳብ፣ እቲ ኣብ የሱስ ክርስቶስ ዝነበረ ምሕረትን ፍቕርን ኣበይ ናባኻትኩም ከኣ ከምኡ ይኹን። ኣበይ ናባኻትኩም ከኣ ከምኡ ይኹን። ደንገጽቲ ንኹን፣ ኣምላኽ ነዚ ይሃበና። ኣይንኸስርና በዚ፣ እንታይ ገድሽና? እንቋዕ ደኣ ረኸበቶ ንሱሲ። እንቋዕ ደኣ ኮነትላ ከምኣ። እዚ ካብ መልሓስ ኣማኒ ክወጽእ ኣለዎ። ብኣፍና ከምቲ ዝብልና እውን ብውሽጥና፣ "እሱ እኳ፣ እዚ እኳ ውሒድዎ፣ እዚ እኳ ውሒድዋ።" ኣይስራሕናን እዩ። ስራሕና ምሕረት ምእዋጅ ጥራሕ እዩ። ኣምላኽ ይባረኽ። ስራሕና መስዋእቲ ምዃን እዩ። የሱስ ክርስቶስ ዝገበሮ ከምኡ እዩ። እንታይ ዝብለና ዘሎ? ብግዜኡ ንዝኸውን ምስክር ንሱ ኣብ ክንዲ ኩሉ ንኸውን፣ ኣብ ክንዲ ኩሉ ክኸውን ኢሉ ነፍሱ እንታይ ገበረ? በጃ ሃበ። እንታይ ክኸውን? ኣብ መንጎናን ኣብ መንጎ እቲ ቅኑዕን፣ ኣብ መንጎ ዓማጽን ኣብ መንጎ እቲ ገዛኣይ እዚ ፍጥረታት ብምሉኡ ዝኾነ ኣቦ ምእንታን ኣብ መንጎና ሓደ ምርኻብ ክህሉ ማእኸላይ ኮይኑ እንታይ ገበረ ዝብለና ኣሎ ቃል ኣምላኽ? እንታይ ገበረ? ኣብ መንጎ ኣቦን ኣብ መንጎናን ጥፉኣትን እንታይ ገበረ? ምርኻብ ገበረ። እንታይ ብምግባር? ነፍሱ እንታይ ብምሃብ? በጃ ብምሃብ። ኣምላኽ ይባረኽ። ስለዚ ከምዚ ዝኣምሰለ ዋጋ ተኸፍለልና ህዝብና ኣሕዋተይ፣ ከምዚ ዝኣምሰለ ዋጋ ተኸፍለልና ህዝቢ ኢና። እቲ ሓውኻ ክንደይ ክቡር ምዃኑ ርአ፣ እቲ ሓብትኺ ክንደይ ክብርቲ ምዃና ርአ። ህዋ ክጾሮ ዘይክእል ህያው ወዲ ኣምላኽ እንታይ ኮይኑ? ሰብ ኮይኑ። ሰብ ኮይኑ። ሰብ ንኸውን ኣብ ማህፀን ሰበይቲ ኣትዩ። እንታይ ክኸውን? ንዓይን ንዓኹምን ኣብ መንጎ ኣቦኡን ንዕኡን፣ ንሕና እውን ኣቦና ዝኾነ እግዚኣብሔር ኣምላኽ ብየሱስ ክርስቶስ ኢና ንሕና ኣቦ ንብሎ ንእግዚኣብሔር ኣምላኽ። ኣዳፕሽን እዩ፣ ኣዳፕት እዩ ገይሩና ጎይታ የሱስ ክርስቶስ። ኣሕዋተይ እዚ ኣቦ ተቐበሎም። የሱስ ክርስቶስ ክንቅበል ከለና እዚ እዩ። ቅድሚ ሕጂ ተዘራሪብና ኣለና ኣብ ቀዳማይ ጴጥሮስ ምዕራፍ 1 ቁጽሪ 2። እግዚኣብሔር ኣምላኽ ይብለና፣ ካብ መጀመርያ ሓጽዩና እዩ፣ መሪጹና። መንፈስ ቅዱስ ንየሱስ ክርስቶስ ክንብርከኽ፣ ንየሱስ ክርስቶስ ክንግዛእ ገይሩና እዩ። የሱስ ክርስቶስ ከኣ ብደሙ እንታይ ገይሩና እዩ? ነጺጉና እዩ ይብለና ቃል ኣምላኽ። ታሪክ ኣሎ ኣባና። ከምዚ ኣምሰለ ዋጋ ተኸፍለልና ህዝቢ ኢና። እግዚኣብሔር ኣምላኽ ይባረኽ። እዮብ እንታይ ዘሎ? ወላ ሓደ የልቦን። ወላ ሓደ፣ ሓደ እኳ የልቦን። ነዛ ሕንቅል ክፈትሓ ዝኽእልሲ ወላ ሓደ የለን። ጳውሎስ ግና እንታይ ይብለና ኣሎ ሕጂ? ሓደ ተረኺቡ ኣሎ። ንሱ ኸኣ መን እዩ? የሱስ ክርስቶስ እቲ ማእኸላይ። ሎሚ ኣብዚ ሰዓት እዚ፣ ኣብ ዘመን እዚ፣ ኣብዚ እዋን እዚ እንሓስቦ እንዝክሮ ዘለና እዋናት እቲ ናይ የሱስ ክርስቶስ ታሪክ እዩ። ኣምላኽ ይባረኽ። ናይ ካላንደር ፍልልይ ኣለዎ ኮይኑ፣ ክልተ ግዜ ይኽበር፣ ብክልተ ማለት ዲኖሚኔሽን ማለት እዩ። ሕጂ ግን እዚ ሕማማት ሰሙን እዩ። ካብ ጽባሕ ጀሚሩ ሕማማት ይበሃል ኣብዚ ዓዲ። ሎመዓልቲ ሆሳና፣ ትማሊ ሆሳና ኮይኑ ኣሎ ሓቀይ። ዝመጽእ ዘሎ ሰንበት ከኣ እንታይ ክኸውን እዩ? ትንሳኤ ክኸውን እዩ። ንምንታይ ከም ነኽብሮ ክንዛረብ ኢና፣ ኣምላኽ ይመስገን። ሎሚ ኣይኮነን፣ ካልእ መዓልቲ ግና ብዛዕባኡ ክንዛረብ ኢና። እዚ ማእኸላይ ዝኾነ የሱስ ስርሑ እንታይ እዩ? ኣገልግሎቱስ እንታይ እዩ? ዕብራውያን ዝጸሓፈ ጸሓፋይ ከምዚ ይብለና፣ ክርስቶስ ሕጂ ይብል፣ ኣብ ቅድሚ ኣምላኽ ክረኣየልና፣ እዛ ክረኣየልና ትብል ቃል ሓንጽጽዋ በጃኻትኩም። ክረኣየልና ናብኡ፣ ናብቲ ሰማይ ኣተወ። ናብታ ሰማይ ኣተወ እምበር፣ ኣብቲ ምስሊ ሓቂ ኣብታ ኢድ እተገብረት መቕደስ ኣይኮነ ዝኣተወ። ከምቲ ሊቀ ካህናት በብዓመት ብደም ካልእ ናብ መቕደስ ዝኣቱ፣ ንሱ ብዙሕ ሳዕ ርእሱ ክስውእ ኣይኣተወን። ክረኣየልና ትብል ቃል ሓንጹለይ፣ ኣገዳሲት እያ፣ ኣገዳሲት ቃል እያ። ንምንታይ እንተበልኩምኒ፣ ብዘይ የሱስ ክርስቶስ ንሕና ናብ ኣቦ ክንኣቱ ኣይንኽእልን ኢና። ዝኾነ ይኹን ንገበር መስዋእቲ እንተሃብና፣ እንተጸለና፣ እንተዘመርና፣ ወዘተ ወዘተ፣ ኩሉ እንገብሮ ኣገልግሎት ብመን እዩ? ብየሱስ ክርስቶስ ኢና ኣቦ ዝኣቱ። ከምቲ ናይ ቀደም ሊቀ ካህን ዝነበረ ኣብ ብሉይ ኪዳን፣ ነቲ ናይ እስራኤል ኩሉ ሽግር ሒዙ ኣብ ቅድሚ ኣቦ ንመስዋእቲ ደም ሒዙ ዝኣቱ ዝነበረ፣ እዚ ናህና ሊቀ ካህን ግና ሓንሳእ ንሓዋሩ ብናይ ገዛእ ርእሱ ደም ምጽራይ ሓጢኣትና ምስ ገበረ፣ ኣብ ኣቦ ከቕርበና ንዓና ክረኣየ ኣብቲ ቤት መቕደስ ኣሎ። ኣብዚ ቤት መቕደስ እዚ ንሱ ስለ ዘሎ፣ ንሕና እውን ክንኣቱ መሰልን ክእለትን ተዋሂቡና ኣሎ። ክንኣቱ፣ ብመን ክንኣቱ? ብኢየሱስ ክርስቶስ ኢና ንኣቱ። ምክንያቱ ንሱ ኣቐዲሙ ስለ ዝኸደ። ምክንያቱ ንሱ በኹሩ ስለ ዝኾነ። ኣምላኽ ይባረኽ። ነፍሲ ወከፍና ብኢየሱስ ክርስቶስ ኢና ናብ ኣቦ ክንበጽሕ ንኽእል። ዝረኣየልና ዘሎ መን እዩ? ኣበይ ዝረኣየልና ዘሎ? ኣበይ እዩ? ኣብ ሰማያት። ኣበይ? ኣብ ሰማያት። ኣበይ? ኣብ ሰማያት። ኣብ ሰማያት ኣበይ? ኣብታ ቅድስተ ቅዱሳን ትበሃል፣ ኣብታ ምድራዊ ዝነበረት ቅድስተ ቅዱሳን ሓደ ካህን እዩ ዝኣቱ ነይሩ። ንሱ ኸዓ ፈጥፈጥ እንዳበለ ይኣቱ ነይሩ። ንሱ ጥራሕ ዘይኮነ፣ ደቃይቕ ኣብኡ እንተወሰደ፣ ምናልባት ስለ ዝፈርሕዎ ኸዓ ቃጭል ኣሎ፣ ኣብ እግሩ ዝእሰር ገመድ ከኣ ኣሎ፣ ምስኡ ተኣሲሩ ዝኣቱ። እንተ ሞት ኣብኡ ጎይቶም ከውጽዎ። እዚ ንሃና ግና ፍጹም እሞ፣ ኣብታ ፍጽምቲ ኸኣ ይኣቱ። ኣብታ ጽላሎት ዘላ ዘይኮነስ፣ ኣብታ ፍጽምቲ ይኣቱ። ኣብኡ ኸኣ መን ኣሎ? ኣምላኽ ኣቦ ኣሎ። ኣምላኽ ይባረኽ። ኣምላኽ ኣቦ ስለ ዘሎ፣ ናብኡ ከምጽኣና ዝኽእል፣ ክረኣየልና ዝኽእል ወላ ሓደ ካልእ የሎን። ኣምላኽ ይባረኽ። ዝኸበርና እውን ኣለዉ፣ ጌታ ይባረኽ። ስልኡ ኢና ከቢርና። ተስፋኻ ዓብዪ እዩ ሓው፣ ተስፋኻ ዓብዪ እዩ ሓብቲ። እቲ ዝረኣየልና ፍጹም እዩ። እቲ ዝረኣየልናስ ኣበር የብሉን፣ ኣበር ኣይተረኽቡን። ኣምላኽ ይባረኽ። ያ፣ ኣምላኽ ስለ ዝኾነ ምስ እግዚኣብሔር፣ ምስ ኣቦ እንታይ እዩ? ኣምላኽ እዩ። ሰብ ስለ ዝኾነ ኸዓ ምሳና እንታይ እዩ? ሰብ እዩ። ኣብ መንጎ ሰብን ኣምላኽን ዝረአ መን እዩ? የሱስ ክርስቶስ እዩ። ኣምላኽ ይባረኽ። የሱስ የለን፣ መንግስቲ ሰማይ የለን። እዚኣ ጥራሕ ንፍለጥ። ኣለን ዶ፣ ከምዚ እንዶ፣ ያ። ኣብዚ ዝሓለፈ ሰሙን ጽቡቕ ኣንቢበ፣ ደስ ኢሉኒ። እዚኦም ጳጳስ ናይ ሮማ ዘለዉ፣ ምድሓን ብየሱስ ክርስቶስ ጥራሕ እዩ ኢሎም ተዛሪቦም ኣንቢበ ኣብ CNN፣ ብጣዕሚ ገሪሙኒ። ከምኡ ኣይኮነን ብዙሕ ዓመታት ዝርድኣና ነይሩ። ምድሓን ብየሱስ ክርስቶስ ጥራሕ እዩ። ኮ-ኢኳል ዝበሃል፣ ማዕረ ዝበሃል ነገር የለን። ምስ ማርያም እንድዩ መብዝሕትኡ ግዜ ንየሱስ ክርስቶስ ዝመዓራርይዎ ብዙሓት ነይሮም። ኣይኮነን። ክረአ ዝኽእል ሓደ ጥራሕ እዩ ተረኺቡ። ኣምላኽ ይባረኽ። ኣበር ዘይተረኽቦ። ምንታና ዝነቅሕ። ጌታ ይባረኽ። ኣቱም ደቀየ፣ ሓጢኣት ምእንቲ ከይትገብሩ ኢሉ ዮሃንስ ክጽሕፍ ከሎ፣ እዚ ጽሕፈልኩም ኣሎ። ሓደ እኳ ሓጢኣት ዝገበረ እንተሎ፣ እንታይ ኣሎ? ጠበቓ ኣሎ። እዚኣ ቃል እዚኣ ሲ፣ ዋዕ፣ ጠበቓ? ንሕና እዛ ጠበቓታት ንፈልጦም እንታይ እዮም? ሽሩድ እዮም ኣይኮነን? እዚኣ ጓልና ብጣዕሚ ሻርፕ እያ በብዙሕ ነገር እሞ፣ ጠበቓ ዘይትኾኒ ኢለ ቀደም፣ ቅድሚ ዩኒቨርሲቲ ምእታዋስ ሎው ተይትመሃሪ ገለ መለ ኢለ ንደርፋ እየ። ኦ፣ ኢላኒ፣ መዓት ሽሩድ ነገር ዘሎ፣ ሕማቕ እዩ ዘሎ፣ ከምዚ እዩ፣ ከምዚ እዩ፣ ከምዚ እዩ፣ እዎ፣ ሓራይ በል ኢለ። ነዚ ኣብ ጠበቓታት ኣብዚ ዓዲ ይፍርሑ እዮም። ገንዘብካ ብዙሕ የእትዉ እዮም። ምስ ኣረዳእትኒ ግና፣ እወ፣ ከምዚ እምበር እዮም፣ እወ፣ ከምኡ እዮም። እዚ ንሕና ጠበቓ ግና እንታይ እዩ? ጃስት እዩ፣ ኣምላኽ ይባረኽ። ትኽክል እዩ። ፍርዱ እንታይ እዩ? ቅኑዕ እዩ። ነዚ እውን ኣየዳሉን፣ ነቲ እውን ኣየዳሉን። ንኹሉ ብሓደ ዓይኒ ክርኢ ዝኽእል ጎይታ እዩ ዘለና። ስለዚ ጠበቓ ኣቦ ኣለና፣ ንሱ ኸዓ ኢየሱስ ክርስቶስ ዝጻድቕ እዩ። ኣምላኽ ይባረኽ። ንሱ ድማ ብናይ ሓጢኣትና መተዓረቒ እዩ። ብናይ ሓጢኣት ኩሉ ዓለም ድማ እምበር ብናይ ሓጢኣትና ጥራይ ኣይኮነን። እዚ ጎይታ እዚ ንኹሉ ክመልእ ተኽእሎ ኣለዎ። ንሰብ ጥራሕ ይጸቦ። ሓቢርና ከይነገልግል ጸብየና እኮ እሱ እዩ። ኣይገርመኩምን? ጸብዩ ስለ ንኹን ኣተሓሳስባና እዩ። ሓቢርና ከይንስጉም ጽግመና እንታይ መስለኩም? ምክኣል ንስእል እንታይ መስለኩም? ጸብዩ ስለ ዝኾነ ኣረኣእያና እዩ። ዓቕልና፣ ትዕግስትና ብጣዕሚ ድኹም ስለ ዝኾነ እዩ። እዚ ጎይታ እዚ ግና ኣይደክምን እዩ። ምልካ ዝገርኪ ክበሃል ከሎስ ኣነ ኣለኹ ይብል ጎይታ። ሃብትሽ እዚ ጌርካ ክበሃል ከሎስ ኣነ ኣለኹ ይብል ጎይታ። ላባራ ከሳሲ ካብ ምክሳስ ኣየዕርፍን እዩ። ከሳሲ ካብ ምክሳስ ኣየዕርፍን እዩ። ጠበቓና ግና እንታይ ኣይኮነን? ኣይደክምን እዩ፣ ኣይሰዓረን ከዓ እዩ። ኣምላኽ ባራ። ንምንታይ? ኩሉ ዝኽፈል ዋጋ እንታይ ገይሩ እዩ? ከፊሉ እዩ። ሓጢኣት ምእንቲ ከይትገብሩ እዚ ጽሕፈልኩም ኣለኹ። ሓደ እኳ ሓጢኣት ዝገበረ እንተሎ ግና ኢሉ እንታይ ኣሎ? ጠበቓ ኣሎ። ቀዳማይ ዮሃንስ ካልኣይ ምዕራፍ 1 ክሳዕ 2 ይዛረብ ዘለኹ። ንሱ የሱስ ክርስቶስ መን እዩ? እቲ ጻድቕ እዩ። ኣምላኽ ባራ። ጻድቕ ማለት እንታይ ማለት እዩ? ጻድቕ ማለት እንታይ ማለት እዩ? ትኽክል ዝኾነ ምስ መን? ምስ ኣምላኽ። ምስ ኣምላኽ እንታይ ዝኾነ? ትኽክል ዝኾነ። ራይቸስ ዝበሃል፣ ጻድቕ ዝበሃል ሰብ ምስ ኣምላኽ ትኽክል ዝኾነ መን እዩ? ከምኡ ዝኣምሰለ ወላ ሓደ ካባና የለን። ካብ ስጋ ዝለበሰ ሓደ ጥራሕ ተረኺቡ። ንሱ ከዓ መን እዩ? የሱስ ክርስቶስ እዩ። ኣምላኽ ይባረኽ። ንሱ ድማ እንታይ እዩ? ብናይ ሓጢኣትና እንታይ እዩ? መተዓረቒ እዩ። እዮብ ስኢንዋ ዘሎ እኮ ጸገም እዚኣ እያ። ዘተዓርቕ ስኢኑ፣ ማእኸላይ ዝኸውን ሰብ ስኢኑ። ማእኸላይ ዝኸውን ሰብ ስኢኑ። ንሕና ግን ኣለና ሓደ። መን ንሱ? የሱስ ክርስቶስ። እንታይ እዩ ንሱ? እቲ ጻድቕ። ኣምላኽ ይባረኽ። ብመንነቱ ዝፍለጥ፣ ብጽድቁ ዝፍለጥ ጎይታ እዩ ዘለና። ስለዚ እዛ ምድሪ እዚኣ፣ ነዛ ምድሪ እዚኣ ነገር ገልጠምጠምጠም እንተበለት፣ ከም ገለ ነቄ ነቄ እንተበለት፣ ንሕና ግና ኢሉ ሃዋርያ ጳውሎስ ሰብ ፊልጵ ክዛረብ ከሎ እዩ። ሃገርና ኣብ ሰማያት እያ። ካብኣ እውን እንታይ ኣለና? መድሓኒና ኢየሱስ ክርስቶስ ንጽበ ኣለና። ኣምላኽ ይባረኽ። ሳንድያ፣ ንሰብ እታ ንመጨረሻ ተፍርሖ ነገር እንታይ እያ? ሞት እያ፣ ሓቀይ ዶ? ንሕና ግና እንታይ ኢሉ? ኣብ ሰማያት እንታይ ኣለሃና? ሃገር ኣለሃና። ካብኣ ከመ ንጽበ ኣለና? መድሓኒና ኢየሱስ ክርስቶስ ንጽበ ኣለና። ኣምላኽ ይባረኽ። ከመይ ኣለና? ከመይ ኣለና? ያ፣ ብፍርሓት ዶ ንመላለስ ንህሉ? ኖ፣ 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 ኣጆኹም። እግዚኣብሔር ብዕላማ ምድሪ ኣቐሚጡካ፣ ብዕላማ። ኣነ ለንቅነ ኣብዛ ሰሙን እዚኣ ክርዳእኒ ዝቐኒ እሱ እዩ። ዋው ኢለ ሽዑ፣ ለካ እግዚኣብሔር ብዕላማ ኢኻ ኣምጺኻኒ ኣብዚ ምድሪ እዚ። እታ ምሽነይ ስለ ዘይወዳእኩ እየ ዝነብር ዘለኹ እምበር ክነብር ኣይግባእን እባ ነይሩ እዩ። ምክንያቱ ምስ ሓደ ሓው ንዘራረብ ነርና ዝኾነ ነገር እሞ ከም ስለ ዝኾነ ከይንፈለ ወለይኸ ኢለ ሽዑ ኣነ ብምጥንቃቕ እኮ ኣይኮንኩ ዝነብር ዘለኹ። ኣምላኽ ክነብር ስለ ዝደለየኒ፣ ክወስደኒ ምስ ደለየ ኸዓ ሃሌሉያ፣ ኣምላኽ ይባረኽ። ሃሌሉያ፣ ደስ እናበለኒ። ያ። ኣብ ሰማይ ዶ እንተኣቐሚጥካለይ ኣለኻ እዩ? ኖ፣ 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 ኣብ ሰማይ ተቐመጥ ኣሎ፣ ኣምላኽ ይባረኽ። ህይወት ዘለኣለም ኣሎ፣ ኢየሱስ ክርስቶስ ኣብኡ ኣሎ። ርኢኻዮ ዘይጽገብ ጎይታ ኣለዎ። ያ፣ እቶም ብስጋ ዝረኣይዎ እኳ ካብኦም ክፍለ ብጣዕሚ ደለዩን። እዚ ኣይኹን ኢሎም፣ ንሱ ይኹን ደልዮም ኩሉ ግዜ። ሕጂ ግና ምስ ክብሩ ክንሪኦ ከለና፣ እሞ ንሕና እውን ከቢርና ከምኡ ኣምላኽ ይባረኽ። ክንደይ ምንታይ ዘይምኖ፣ ክንደይ ምንታይ ዘይጽገብ ጎይታ ኢና ክንርኢ። ኣለና ኢሉና፣ ኣብ ሰማያት እንታይ ኣለና? ሃገር ኣለና። ኣብኻ መን ኣሎ? እቲ መድሓኒና ኢየሱስ ክርስቶስ ኣሎ። ኣምላኽ ይባረኽ። ሰብ ነቲ ካብ እግዚኣብሔር ዝወሃብ ጽድቂ ብብዙሕ ዓይነት መንገዲ እዮም ዝደልይዎ። ብብዙሕ ዓይነት መንገዲ፣ ብብዙሕ ዓይነት መንገዲ፣ ብዙሕ። ያ። ሓደ ግዜ ምስ ሓማተይ ንከራኸር ነርና። ብዛዕባ ጋብር፣ ብዛዕባ ኣቡነ ገብረ መንፈስ ቅዱስ ዘለዎ ንክሳይ በይኑ ዓይነት እዩ። ድሓር እቲ ጋብረይ፣ እቲ ጋብረይ ገለ ኢለኖ። እዋ፣ እንታይ ኢና ንገብሮ ኢልና። ብምንታይ ቋንቋ ከተረዳእኒ ኢኻ? እቲ ቃል ግና እንታይ ይብል ኣሎ? ሓደ በይኑ እዩ። ንሰን በቲ ናትና ኣተሓሳስባ እንታይ እዩ? ካብ ኣቡነ ገብረ መንፈስ ቅዱስ ንላዕሊ ዝኾኑ ወላ ሓደ የለን። ወላ ኢየሱስ ተኾነ ከማስ ትሕቲ እዩ በቲ ኣረዳድአን። ሮንግ ዝኾነ ኣተሓሳስባ ሒዘን እየን ዘለዋ። እቲ ቃል ግና እንታይ እዩ? ሓደ፣ ሓደ ጥራሕ እዩ ዘሎ። ሓደ መን? በይኑ ኢየሱስ ክርስቶስ ዘሎ። ብዘይ ብኡ ካልእ መንገዲ የልቦን። ኣይትድከም ሓወይ፣ ኣይትድከም ሓብተይ፣ ኣይትድከሙ። ወላ ዝገበርካ እንተገበርካሲ ኢየሱስ ክርስቶስ እንተዘይሒዝካ መንግስቲ ኣምላኽ ኣየእቱን እዩ። እንታይ ስለ ዝኾነ እዩ እዚ ማእኸላይ ዝድለ ዘሎ እንተ ኢልና ሓደ ርኢና፣ ኣብ መንጎ ሰብን ኣምላኽን ምፍላይ ከም ዝኽእል ሓደ ነገር ጥራይ እዩ። ንሱ ኸኣ እንታይ እዩ? ሓጢኣት እዩ። ሓቂ? ሰብ ስለ ዝሓጠ እዩ። ዓርኪ እዮብ እዚ ሽሙ ሓሲን እየ ዘለኹ ቢልዳድ ኸኣ እንታይ ይብሎ? ሓጢኻ ኢኻ ዝብሎ ዘሎ ንእዮብ። ሓጢኣተኛ ኢኻ፣ ሓጢኻ፣ በደለኛ ኢኻ፣ ስለ ዝበደልካ ኢኻ። ወላ ንስኻ እንተጸደቅካ እስኪ እቶም ደቅኻ ኸኣ ሓጢኣት ገይሮም ይኾኑ። በዲሎም እዮም ዝብሎ ዘሎ። ስለዚ እግዚኣብሔር እንታይ ኣሎ? ምስ ሰብ እንታይ ኣሎ ማለት እዩ? ብምኽንያት ሓጢኣት ክርክር ወይ ከዓ ሙግት ኣሎ ማለት እዩ። ናቱ እንታይ ኢሉ ኣሎ ሃዋርያ ዮሃንስ? ነፍሲ ወከፍ ሓጢኣት ዝገብር ምፍራስ ሕጊ ዝገብር ሓጢኣት ምፍራስ ሕጊ እዩ እሞ ኢሉ ኣሎ። ሓጢኣት ምፍራስ ሕጊ እዩ እሞ ሽዑ ቀጽሉ ባዕልኻትኩም። ስለዚ ኩሉ ሰብ በደለኛ ኮይኑ ተረኺቡ ኣሎ ማለት እዩ። ጳውሎስ ክምጉት ከሎ ኸኣ ከምዚ ኢሉ ኣሎ፣ ሓደ እኳ ጻድቕ የለን ኢሉ ኣብ ሮሜ ምዕራፍ 3 ቁጽሪ 10። ዓስቢ ሓጢኣት ሞት እዩ። ኣብ ሮሜ 6:22 ክሳዕ 23 ከምኡ ኢሉ ኣሎ። ብሰሪ ሓጢኣት ከኣ ፍርዲ ኣሎ፣ ንሱ ኸኣ ናይ ዘለኣለም ሞት እዩ። ናይ ዘለኣለም ሞት እዩ። እዚ ናይ ዘለኣለም ሞት ዝበሃል ቃል እንታይ እዩ? ንዘለኣለም ካብ እግዚኣብሔር እንታይ ምግባር እዩ? ምፍላይ። ንዘለኣለም ካብ እግዚኣብሔር እንታይ ምዃን? ምፍላይ ማለት እዩ። ስለዚ ሰብ ባዕሉ ምስ ኣምላኽ ክተዓረቕ ኣይክእልን ኢሉ ይብል ኢሳያስ 64 ቁጽሪ 6፣ ሮሜ 3:20፣ ገላትያ 2:16። ሰብ ባዕሉ ምስ ኣምላኽ እንታይ ክገብር ኣይክእልን እዩ? ክዕረቕ ኣይክእልን። No matter what ዝገበርና እንተገበርና፣ ወላ ዘከርና እንተዘከርና፣ ወላ ዘብላዕና እንተብላዕና፣ ወላ ዘስተና እንተስተና፣ ወላ ዝሃብና እንተሃብና፣ እታ ቀዳመይቲ ዋና ነገር፣ እዚ ካልእ ብድሕሪኡ ክኸውን ዘለዎ ነገር ጽቡቕ እዩ። ወላ ሓንቲ ነገር ኣይብልን ኣነ። ምሃብና ጽቡቕ፣ ምብላዕና ጽቡቕ፣ ኩሉ ጽቡቕ። ግን እታ ቀዳመይቲ በኹሪ ነገር ትኸውን ዘለዋ እንታይ እያ? የሱስ ክርስቶስ መን ምዃኑ ምፍላጥ እዩ። ምስ እዚ ጎይታ እዚ፣ ምስ ኢየሱስ ኸኣ እንታይ ምዃን? ዕርቂ ምግባር እዩ። ኣምላኽ ይባረኽ። ዕብራውያን ሽዑ ከምዚ ኢሉ ኣሎ፣ ምዕራፍ 9 ቁጽሪ 15፣ በዚ ምኽንያት እዚ እዩ ካብቲ ሰማይ፣ ሶሪ፣ ካብቲ ኣብ ቀዳማይ ኪዳን ተገብረ ኣበሳ ንምድሓን ዝኸውን ሞት ምስ ኮነ፣ እቶም ጽዉዓት ነታ ተስፋ ናይ ዘለኣለም ርስቲ ምእንቲ ክረኽቡ ኢሉ፣ ንሱ እንታይ ዝኾነ? ማእኸላይ ሓድሽ ኪዳን ዝኾነ። ኣምላኽ ይባረኽ። ማእኸላይ እንታይ? ሓድሽ ኪዳን። ዕብራውያን 9 ቁጽሪ 15። ሕጂ ግና እቲ ናብ ሕብረት ወዱ የሱስ ክርስቶስ ጎይታና ዝጸዋዕኩም ኣምላኽ እሙን እዩ ይብል ቀዳማይ ቆሮንቶስ ጳውሎስ። ቀዳማይ ቆሮንቶስ ምዕራፍ 1 ቁጽሪ 9፣ እቲ ናብ ሕብረት ወዱ የሱስ ክርስቶስ ዝጸዋዕኩም ኣምላኽ እንታይ እዩ? እሙን እዩ። እቲ ናብ ሕብረት ወዱ የሱስ ክርስቶስ ዝጸዋዕኩም ኣምላኽ እንታይ እዩ? እሙን እዩ። ሶሪ። ስለዚ እዚ ዝሃቦ ኪዳን ወይ ከዓ ዝሃቦ ተስፋ እንታይ ኣይገብርን እዩ? ኣይጠልምን እዩ። ክገብሮ እየ ዝበሎ ተገብሮ እዩ፣ ክገብሮ እዩ ኣምላኽ። በብግዜኡ፣ በብዘመኑ እግዚኣብሔር ነቲ ዝበሎ ኩሉ ገይርዎ እዩ። ሓደ መዓልቲ ጎይታ እንተፈቒድዎ፣ ብዛዕባ እቲ በዓላት ክንምሃር ደሊ ኣለኹ። ክሪኦ እሞኒ ናይ ግዜ ከም ጥዕም። እቲ ተባሃለ ኩሉ ከም ተፈጸመ። ሕጂ ክልተ በዓል ጥራይ እየን ተሪፈን ዘለዋ። ክልተ በዓላት እየን ተሪፈናና ዘለዋ። ጉዳይና ኩሉ ምስ እስራኤል ተተሓዘ እንድዩ። እቲ ጉዳይና ናይ ኣመንቲ ምስ እስራኤል ተተሓዘ እዩ። ዝገርመኩም እዩ። ክገልጽዎ ከለዉ ንሳቶም ብጣዕሚ ዘገርም ገይሮም ዝገልጽዎ። እዞም ራባይስ ዝበሃሉ ናብ ክርስትና ዝመጹ ክገልጽዎ ከለዉ ብጣዕሚ ዝገርመካ። ከተሓዝዎ ከለዉ እቲ ብሉይ ኪዳን ሓድሽ ኪዳን ሲ ግርም እዩ ዝብለካ። ክልተ በዓላት ኣለዋ ተርፋና። እታ ሓንቲ በዓል ቃና ትበሃል፣ እታ ሓንቲ ከዓ በዓል ዳስ እየን። ዳስ። እዚአን ተሪፈን ዘለዋ። ካልእ ኩሉ እንታይ ኮይኑ ተፈጺሙ እዩ ኣምላኽ ባራ። ነዚአን ካብ ጎይታ ክመጽእ እዩ ክፍጽመን። ክፍጽመን ክመጽእ እዩ። ድሕሪ ሻው እንተ ደኣ ምስኡ ተዓሪቕካ ጸኒሕካ ኮንካ ምስኡ እንታይ ትኸውን? ትኸብር ይብለና። ምክንያቱ ንሱ ጎይታ ጎይቶት ክኸውን እዩ ዝብለና ቃል ኣምላኽ። ስለዚ ንስኻትኩም ከ እንታይ ክትኮኑ? ጎይቶት ክትኮኑ ኢኹም ማለት እዩ። ያ ንሱ ሊቀ ካህን እንዲ ክኸውን ኣለባር። ንስኻትኩም ከ እንታይ ክትኮኑ ኢኹም? ካህናት ክትኮኑ ኢኹም። ስለዚ እግዚኣብሔር እዚ ነገር ዝገብሮ እዩ። ስለዚ እንታይ ንግበር ንሰብ ንሕና ንኣምላኽን ነቦን ስለ ኩሉ ነገር ብስም ጎይታና የሱስ ክርስቶስ ኩሉ ስና እናመስገና እንታይ ንግበር? ንእቶ ንውፃእ። ኣምላኽ ይባረኽ። ኤፌሶን 5 ምዕራፍ ቁጥሪ 20 ከምኡ ይብለና። ያ ንዓና ድማ ኣብ ቅድሚ እግዚኣብሔር ኣምላኽና ከም ዝኣዘዘና ንኹሉ ትእዛዝ እዚ ንምግባሩ እንተተጠንቀቕና ጽድቂ ይኾነልና ኢሉ ሙሴ ኣብ ዘዳግም 6 ምዕራፍ ቁጥሪ 25። ዘዳግም 6 ምዕራፍ ቁጥሪ 25። እግዚኣብሔር ኣመነ ንሱ ከዓ ንሱ ድማ ንጽድቂ ክቆጽረሉ ኢሉ ንኣብርሃም ክዛረብ ከሎ ማለት እዩ። ስለዚ ብሩኻት ሕብረት፣ ብሩኻት ህዝቢ ኣምላኽ ዝብሎ ዘለኹ ሎም መዓልቲ እንታይ እዩ? ሓደ መንጎኛ ተዋሂብኩም ኣሎ። ብዝኾነ ነገር፣ ብዝኾነ ይኹን ነገር ምስ ትፍተኑ ጉዳይኩም ምስ መን ይኸውን? ምስ መን ኢኹም ትገብሩ? ምስ ኣምላኽ። ኣብ መንጎኹምን ኣብ መንጎ ኣምላኽን ካብ መን ኣሎ? የሱስ ክርስቶስ ኣሎ። ስለዚ ክንጽሊ ከለና ወይ ከዓ ክንማልድ ከለና ወይ ከዓ ናብ እግዚኣብሔር ኣምላኽ ጥርዓን ክህልወና ከሎ ብመን ጌርና ኢና ንኣቱ? የሱስ ክርስቶስ ጌርና ንኣቱ። ምክንያቱ ከምቲ ኢዮብ ዝበሎ ማእኸላይ ዝኾነ ወይ ምኳንኻ ኣእዳዉ ኣብ መንጎና ከነብር ዝኽእል ዝበሎ ሓደ ጥራሕ እዩ ዘሎ። ንሱ መን እዩ? የሱስ ክርስቶስ እዩ። ስለዚ እግዚኣብሔር ኣምላኽ ብበደልና ካባና እንተረሓቐ ኢየሱስ ክርስቶስ ግና እንታይ ይገብር? ኣብ መንጎናን ኣብ መንጎ ኣቦን ኮይኑ እንታይ ይገብር? የተሓርቐና። ስለዚ ከተዓርቕ ዝኽእል ክዳኒ ዝኽእል ጎይታ ስለ ዘለና ዳንነቱ ወይ ከዓ ንኻ ኣገልግሎት ጥብቅንኡ ከዓ ንኻ ፍጹም ስለ ዝኾነ ብሓጎስ ንእቶ ብሓጎስ ምጻእ። ኣምላኽ ባርኩም። ንጸሊ። እግዚኣብሔር ኣምላኽና ነመስግነካ ኣለና ስለ ዝነበረና ግዜ ኩሉ። እዚ ቃልካ እግዚኣብሔር ኣምላኸ 100 60 30 ከፍሪ ጽሊ ኣለኹ። ኣነ እንታይ ከም ዝበልኩ ዘይኮነስ ጎይታየ መንፈስካ ግና ንህዝብኻ እንታይ ከም ዝበሎ ንሱ ዘገድስ እሞ ወእግዚኣብሔር ኣምላኸ ጽሊ ኣለኹ ብኢየሱስ ክርስቶስ ስም። ገለ ገለ ዝጠቅም ነገር ሒዙ ክኸይድ እዚ ህዝቢ እዚ ዝጠቕሞ ነገር እግዚኣብሔር ኣምላኸ ገለ ከሳግሮ ዝኽእል ነገር ሒዙ ክኸይድ ይጽሊ ኣለኹ። ጎይታ ኣምላኸ ስለ ዝገበርካልና ኩሉ ጽቡቕ ነገር ነመስግን። ስለዚ ሕብረት እዚ የመስግን። ኣነ እውን እግዚኣብሔር ኣምላኸ ኣብዚ ሕብረት እዚ ይገልገል ስለ ዘለኹ ንኣኻ የኸብርን የመስግንን ኣምላኸ። ብኣኻ ይኮይኑልና ካባኻ ኢና ረኺብናዮ። እግዚኣብሔር ኣምላኸ ክሶ ገይርዎ እኳ ክበሃል ዘይክእል ከም ምዃኑስ ንስኻ ትፈልጥ፣ ኣነ እውን ንፈልጥ ብወገነይ እግዚኣብሔር ኣምላኸ። ስለዚ ወእግዚኣብሔር ኣምላኸ በዚ ማንም ሰብ ክምገሰሉ፣ በዚ ማንም ሰብ ክዕበየሉ ኣይክእልን እዩ። ክብሪ ግና ንዓኻ ይኹን፣ ዕቤት ኩሉ ግና ንዓኻ ይኹን። ወእግዚኣብሔር ኣምላኽ ህዝብኻ ብጽድቂ ይፈሳሕ። እግዚኣብሔር ኣምላኸ ናብቲ ዝረኣየሉ ኢየሱስ ክርስቶስ ኩሉ ግዜ ተስፋ ይግበር። እግዚኣብሔር ኣምላኸ ናብታ መንጎኡን ኣብ መንጎ ኣቦን ዝኾነ ኢየሱስ ክርስቶስ ተስፋ ይግበር ይብል ኣለኹ። ክብሪ ምስጋና ንዓኻ ይኹን ብጎይታ ብኢየሱስ ክርስቶስ ስም ኣሜን።